ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሰንበት 2 ሚያዝያ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ኣብ ኡጋንዳ ውዳቤታት ኤርትራውያን ደቂ ኣንስትዮ ይሕይል። ናይ ቻይና ሲሽዋን 50 ሚእታዊት ዕደና ዳናካሊ ገዚኡ። ሩስያ ፕሬዚደንት ባይቶ ጸጥታ ሕቡራት ሃገራት ምዃና ቁጥዐ ኣልዒሉ። ብሪጣንያ ናብ ንግዳዊ ስምምዕ ትራንስ ፓሲፊክ ትጽንበር። ጣሊባን ኣፍጋኒስታን ንሰለስተ እንግሊዛውያን ከም ዝኣሰረን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም። ኣብ ኡጋንዳ ውዳቤታት ኤርትራውያን ደቂ ኣንስትዮ ይሕይል። ኣብ ኡጋንዳ ዝነብራ ኤርትራውያን ደቂ ኣንስትዮ ውዳቤአን ብምሕያል ኣበርክቶአን ኣብ ምዕዋት መደባት ልምዓት ከም ዝሓየላ ኣረጋጊጸን። ንሳተን ነዚ ዝገለጸ ኣምባሳደር ኤርትራ ኣብ ኡጋንዳ ኣቶ መሓመድ ሱሌማን ብ28 መጋቢት ኣብ ካምፓላ ኣብ ዝገበረለን ሰሚናር እዩ። ንህሉ ኩነታት ሃገር፣ መደባት ልምዓትን ኩነታት ኤርትራውያን ነበርቲ ኡጋንዳን ኣመልኪቱ ሰፊሕ መብርሂ ዝሃበ ኣምባሳደር መሓመድ፣ ሳላ ጽንዓት ህዝባን መሪሕነትን ጅግንነትን ሓይልታት ምክልኻልን ንኹሉ ብድሆታት ሰጊራ ኣብ ዝሓሸ መድረኽ ከም እትርከብ ብምግላጽ፣ ሰብኣውን ማላውን ዓቕምታት ምኽታት ከም ዘድሊ ገሊጹ። ተሳተፍቲ ንዝተዋህበን እዋናዊ ሓበሬታ ብምምስጋን፣ ውድብ ደቂ ኣንስትዮ ኣቓልቦ ተዋሂቡ ክስራሓሉ ብምልባው፣ ንጥፈታተን ዘማእዝን ዘሐይልን መምርሒ ኣጽዲቐንን ግዝያዊት ኣካያዲ ኣካልን መሪጸን። ብኻልእ ወገን፣ ጨንፈር ሃማደኤ ኣብ ኦስትርያ ብ26 መጋቢት ኣብ ቪየና ኣብ ዘቃንዖ ዋዕላ ኣካየዲት ኣካል ተመሪጻን ንዝመጽእ ክልተ ዓመታት ዘገልግል መደባት ስራሕ ወፂኡን። ኣብ 2004 ዝተመስረተ ጨንፈር ሃማደኤ ኣብ ኦስትርያ ኣብ ምውዳብ ኤርትራውያን ደቂ ኣንስትዮን ሃገራዊ መደባትን ኣስተዋፅኦ ክገብር ምጽንሑ እቲ ሓበሬታ የመላኽት። እዚ ከምዚ ኢሉ እንከሎ፣ ብቤት ጽሕፈት ህዝባውን ኮማውን ጉዳያት ኣብ ጀርመን ዝተወደበ ሰሚናራት ብ18ን 26 መጋቢት ኣብ ከተማታት ፍራንክፈርትን ማንያምን ንዝነብሩ መንእሰያት ተኻይዱ። ጠቕላሊ ቁንስል ኤርትራ ኣብ ጀርመን ኣቶ ክብረኣብ ተኸስተ፣ መንእሰያት ንቕሓቶምን በሪኹ ነዚ መድረኽ ዝበቅዕ ውዳበ ከም ዝህልው ምግባር ኣገዳስነቱ ዕዙዝ ከም ዝኾነ ብምጥቃስ፣ መንእሰያት ናይ ራእይ ሰባት ክኾኑ ዘድሊ ሞያን ትምህርትን ዓጢቖም ነብሶም ከማዕብሉን ተወዳደርቲ ክኾኑን ክብርታት ሕብረተሰብ ኤርትራ ከይዘንግዑ ምስ ምዕባለ ቴክኖሎጂ ክምርሹ፣ ካብ ትሕቲ ሃገራዊ ኣተሓሳስባን ውዳበን ክርሕቑ፣ ከምኡውን ኣብ ሃገራዊ መደባት ልምዓት ተረኦም ከዕዝዙ ኣዘኻኺሩ። ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ብወገኑ፣ ታሪኽ ህዝቢ ኤርትራ ታሪኽ ብድሆ መኸተን ዓወትን ከም ዝኾነ ብምጥቃስ፣ እቲ ቀንዲ ምስጢር ድማ ልዑል ፖለቲካዊ ንቕሓትን ተወፋይነትን መንእሰያት ከም ዝኾነ ኣስሚሩሉ። ተሳተፍቲ ኣብ ዝሃብዎ ርእይቶ፣ ከምዚ ዓይነት ናይ ምብህሃል መድረኻት ቀጻልነት ክህልዎ፣ ውድብ መንእሰያት ንምሕያል ከኣ ሃገራውን ውዳቤታት ዲፕሎማስያውን ማእከላትን ኣበርቲዐን ክሰርሓ ተላብዮም። ብኻልእ ወገን፣ ኣብ 21 ከተማታት ሽወደን ዝርከባ ንኡስ ጨናፍር ሃማደኤ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ካብ 4 ክሳብ 25 መጋቢት ብዝተፈላለየ መሰናድኦታት ጸንቢለን። ኣብ ሽወደን ኣብ ከተማ ስቶክሆልምን ኣብ ዝተፈላለያ ከተማታት ዝተኻየደ ጽምብላት ተሳተፍቲ ውዳቤአን ብምሕያል ኣበርክቶአን ከም ዘዕዝዝ ኣረጋጊጸን። ናይ ቻይና ሲሽዋን 50 ሚእታዊት ዕደና ዳናካሊ ገዚኡ። ኣብ ኤርትራ ኣብ ዕደና ተዋፊሩ ዘሎ ኣውስትራልያዊ ትካል ዳናካሊ 50 ሚእታዊት ካብ ብርክታቱ ናብ ቻይናዊት ትካል ሲሽዋን ሸይጡ። ዳናካሊ ን13 ዓመታት ምስቲ ብመንግስቲ ኤርትራ ዝውነን ትካል ኤናምኮ ተሻሪኹ እዩ ክሰርሕ ጸኒሑ። ኣብቲ ጽላት ዘተኩራ ትካላት ሜድያ ኣብ ዝዘርግሖ ሓበሬታ፣ ቻይናዊ ትካል ሲሽዋን ድሮ 105 ሚልዮን ዶላር ከፊሉ፣ ዝተረፈ 16 ሚልዮን ዶላር ከኣ ኣብ ውሽጢ ሽዱሽተ ኣዋርሕ ክኸፍል ምዃኑ ኣፍሊጠን። ኮሎሊ ፖታሽ ፕሮጀክት ሓደ ካብቶም ኣብ ዓለም ኣብ ቀዳማይ ደረጃ ዝስርዑን ብዝወሓደ ወጻኢታት ሳልፌት ክፈሪ ዝኽእል ምዃኑ ይፍለጥ። ማዕከናት ዜና ዕደና ዝሃብዎ ጸብጻብ መሰረት፣ ፕሮጀክት ኮሎሊ ብውሕዱ 1.1 ቢልዮን ቶን ዕቑር ማዕድን ክህልዎ እንከሎ፣ ካልኦት ንድኹዒ ዘገልግል ማዕድናት እውን ይውንን። እቲ ፕሮጀክት ንፍርያቱ ንዕዳጋ ኣብ ዘቕርበሉ እዋን፣ ንቁጠባ ኤርትራ ብርኡይ ክልውጦ ምዃኑ ውድብ ሕቡራት ሃገራት ኣብ 2019 ኣብ ዘውጽኦ ጸብጻብ ገሊጹ እዩ። በንጻሩ፣ ፕሬዚደንት ኢሳያስ ኣፈወርቂ ኣብ ዝገበሮ ቃለ መጠይቅ፣ ዘይከም ትጽቢት ሓያሎ ዜጋታት ኣብ ኤርትራ ክካየድ ዝጸንሐ ዕደናዊ ንጥፈታት ዘዕግብ ውጽኢት ከም ዘይተረኸቦ እዩ ገሊጹ። ሩስያ ፕሬዚደንት ባይቶ ጸጥታ ሕቡራት ሃገራት ምዃና ቁጥዐ ኣልዒሉ። ዩክሬን ንኣባላታ ነቲ ውሳነ ክዓግትዎ እኳ እንተሓተተት፣ ሩስያ ግን ፕሬዚደንት ባይቶ ጸጥታ ሕቡራት ሃገራት ኮይና ኣላ። ነፍሲ ወከፍ ካብቶም 15 ኣባላት እቲ ቤት ምኽሪ በብተራ ንሓደ ወርሒ ፕሬዚደንትነት እዮም ይሕዙ ጸኒሖም። ሩስያ ንመወዳእታ ግዜ ፕሬዚደንትነት ኣብ ዝሓዘትሉ ለካቲት 2022 ኣብ ልዕሊ ዩክሬን ሙሉእ ወራር ምፍጻማ ዝዝከር እዩ። ኣብ ዝሓለፈ ወርሒ እቲ ኣካል ሕቡራት ሃገራት ዘይኮነ ዓለም ለኻዊ ገበናዊ ቤት ፍርዲ ፕሬዚደንት ሩስያ ቭላድሚር ፑቲን ኣብ ኲናት ዩክሬን ብዝተፈጸሙ ገበናት ብዝተሓሓዘ ናይ ማእሰርቲ ትእዛዝ ከም ዝመሓላለፈ ይዝከር። ስለ ዝኾነ ድማ እቲ ባይቶ ጸጥታ በታ ፕሬዚደንት ዓለም ለኸ ትእዛዝ ማእሰርቲ ዝወጸሉ ሃገራት ይምራሕ ኣሎ ማለት እዩ። ዋላ እኳ ዩክሬን ጥርዓን እንተቕረበት፣ ኣሜሪካ ግን ነታ ቀዋሚ ኣባል ቤት ምኽሪ ዝኾነት ሩስያ ነቲ ፕሬዚደንትነት ንኸይትሕዝ ክትዓግቶ ከም ዘይትኽእል ገሊጻ። ካልኦት ቀወምቲ ኣባላት እቲ ቤት ምኽሪ ድማ ዓባይ ብሪጣንያ፣ ኣሜሪካ፣ ፈረንሳይን ቻይናን ክኾና ከለዋ፣ እቲ ተራ መብዛሕትኡ ግዜ ስርዓታዊ እኳ እንተኾነ፣ ኣምባሳደር ሞስኮ ኣብ ሕቡራት ሃገራት ቫሲሊ ኔቤንዚያ ግን ንማዕከን ዜና ሩስያ ታስ ኣብ ዝሃቦ መግለጺ፣ ንሓያሎ ክትዓት እንኮላይ ኣብ ምቁጽጻር ኣጽዋር ዝምልከት ክትዓት ክከታተል መደብ ከም ዘለዎ ገሊጹ። ንሱ ብዛዕባ ነቲ ኒው ፖላር ስርዓት ንምትካእ ዝመጽእ ዘሎ ሓድሽ ዓለማዊ ስርዓት ክዝቲ ምዃኑን ሓቢሩ። ሚኒስትር ጉዳያት ወጻኢ ዩክሬን ዲሚትሮ ኩለባ ንፕሬዚደንት ሩስያ ኣብ መዓልቲ ሓሶትን ዝኸፍአ ዋዛ ክብል ገሊጽዎ እዩ። ኣብ ኣሰራርሓ ዓለም ለኸ ጸጥታ ገለ ጸገም ከም ዘሎ ዘርኢ ጽኑዕ መዘኻኸሪ ክብል ወሲኹ። ኣማኻሪ ፕሬዚደንት ዩክሬን ሚካኤሎ ፖድያክ እቲ ኣጋጣሚ ካልእ ዓመጽ ዓለም ለኻዊ ሕጊ እዩ ዘስካሕክሕ ኲናት ዘካይድ፣ ስርዓታት ሰብኣውን ገበናውን ሕጊ ዝጥሕስ፣ ቻርተር ሕቡራት ሃገራት ዘጥፍእ፣ ኒውክለራዊ ውሕስነት ሸለል ዝብል ኣካል ነቲ ቀንዲ ትካል ጸጥታ ዓለም ክመርሕ ኣይኽእልን ኢሉ። ፕሬዚደንት ቭላዲሚር ዜሌንስኪ ኣብ ዝሓለፈ ዓመት ባይቶ ጸጥታ ንወራር ሩስያ ንምክልኻል እኹል ስጉምቲ ከም ዘይወሰደ ብምኽሳስ፣ እቲ ትካል ክዕረ ወይ ጠቕሊሉ ክፈርስ ጸዊዑ ምንባሩ ይዝከር። ብተወሳኺ ሩስያ ካብ ኣባልነታ ክትእለ እውን ጸዊዑ ኣሎ። ኣሜሪካ ግን ቻርተር ሕቡራት ሃገራት ቀዋሚ ኣባል ክእለ ስለ ዘየፍቅድ ኣእዳዋ ከም ዝተኣስረ ትገልጽ ኣላ። ጸሓፊት ፕረስ ዋይት ሃውስ ካሪን ዢን ፒየር ኣብዚ ሰሙን ኣብ ዝሃበቶ ጋዜጣዊ መግለጺ፣ እቲ ዘሕዝን ግን ሩስያ ቀዋሚ ኣባል ባይቶ ጸጥታ ስለ ዝኾነት ነቲ ክውንነት ክቕይር ዝኽእል ዝኾነ ሕጋዊ ዓለም ለኻዊ ተግባራዊ መንገዲ የለን ኢላ። ወሲኻ እውን ኣሜሪካ ሩስያ ኣብቲ ቤት ምኽሪ ዝነበራ መንበር ተጠቂማ ግጉይ ሓበሬታ ንምዝርጋሕ ክትቅጽል፣ ከምኡውን ኣብ ዩክሬን ዝወሰደቶ ተግባራት ከተመኽንየሉን ትጽቢት ከም ዘለዋ ገሊጻ። ባይቶ ጸጥታ ሕቡራት ሃገራት ሰላም ናይ ምውሓስ ሓላፍነት ዘለዎ ዓለም ለኻዊ ኣካል እዩ። ቀወምቲ ኣባላት ናይታ ጸጥታ ሓሙሽተ ሃገራት ዝኾና እንከለዋ፣ እቲ ቤት ምኽሪ ኣብ ዝተመስረተሉ እዋን ኣብ ድሕሪ ኲናት ዝነበረ መሓውር ስልጣን ዘንጸባርቓ እየን። ኣባላት እዚ ጉጅለ ምስ 10 ቀወምቲ ዘይኮና ኣባል ሃገራት ብሓባር ይሰርሓ። ሩስያ ቀዋሚ ኣባል ባይቶ ጸጥታ ብምዃና መሰል ውሳነ ናይ ምፍራስ ምሉእ ስልጣን ተጠቂማ ንውሳነታት ክትዓግት ትኽእል እያ። እተን ሓሙሽተ ቀወምቲ ኣባላት እዚ ዓይነት መሰል ኣለወን። እዚ ድማ ንውሳነ ዝኾነ ኣብቲ ባይቶ ዝዝተየሉ ዛዕባ ደው ከብልኦ ዝኽእል ስልጣን እዩ። ሓደ ውሳነ ባይቶ ጸጥታ ንኽጸድቕ ብትሽዓተ ድምጺ ክድገፍ ኣለዎ። ብተወሳኺ ካብተን ሓሙሽተ ቀወምቲ ኣባላት ዋላ ሓንቲ ክትቃወም የብላን። ኣብ ዝሓለፈ ዓመት ኣብ ወርሒ ለካቲት ሩስያ ኣብ ልዕሊ ዩክሬን ዝፈጸመቶ ወራር ንኸብቅዕ ዝዓለመ ውሳነ እዚ ስልጣና ተጠቂማ ዓጊታቶ እያ። ኣብ ወርሒ መስከረም ነቲ ብዘይሕጋዊ መንገዲ ካብ ዩክሬን ዝጎበጠተን ኣርባዕተ ዞባታት ክትመልስ ዝጽውዕ ውሳነ እውን ከም ዝዓገተቶ ዝዝከር እዩ። ብሪጣንያ ናብ ንግዳዊ ስምምዕ ትራንስ ፓሲፊክ ትጽንበር። ብሪጣንያ ካብ ሕብረት ኤውሮጳ ድሕሪ ምውጻእ ኣብቲ ዞባ ዘለዋ ርክብ ንምዕማቕን ዓለም ለኻዊ ንግዳዊ ምትእስሳር ንምምዕባልን ኣብ እትጽዕረሉ ዘላ እዋን ናብ ንግዳዊ ስምምዕ ትራንስ ፓሲፊክ ክትጽንበር ከም እተሰማምዐት ኣፍሊጣ። ብሪጣንያ ኣብ 2020 ካብቲ ሕብረት ድሕሪ ምውጻእ ዓለም ለኻዊ ንግዳዊ ርክብ ንምምስራት ኣብተን ብጂኦግራፋዊ ኣቀማምጠን ካብ ኣርሒቐን ዝርከባ ብቁጠባ ዝበልጸጋ ሃገራት ከተተኩር ምጽናሓ ጸብጻባት የመላኽቱ። በዚ ድማ እታ ሃገር ናብቲ ንጃፓንን ኣውስትራልያን ዘጠቓልል ንግዳዊ ስምምዕ ዝተጸንበረት ሓዳስ ኣባል ኮይና ትርከብ። ንግዳዊ ስምምዕ ትራንስ ፓሲፊክ ን11 ሃገራት ማለት ብሩነይ፣ ካናዳ፣ ቺለ፣ ማሌዥያ፣ ሜክሲኮ፣ ኒውዚላንድ፣ ፔሩ፣ ሲንጋፖርን ቬትናምን ዝሓቁፍ ምዃኑ ይሕበር። ሓፈሻዊ ጽልዋ ናይቲ ንግዳዊ ስምምዕ ትሑት ክኸውን ከም ዝኽእል እኳ እንተተገልጸ፣ ብሪጣንያ ግን እቲ ኣብ እታው መካይንን ጸባን ውጽኢት ጸባን ንዝሕተት መጠን ቀረጽ ዝቕንስ ንግዳዊ ስምምዕ ኣብ ዝተናውሐ እዋን ንቁጠባኣ ዓመታዊ ብ1.8 ቢልዮን ፓውንድ ከም ዘዕብዮ እያ እትገልጽ። ብተወሳኺ ካልኦት ሃገራት ናብቲ ስምምዕ ምስ ዝጽንበራ እውን መጠን ዕቤት ቁጠባኣ ካብ ዝተጠቕሰ ንላዕሊ ክኸይድ ከም ዝኽእል እታ ሃገር ትሕብር። ብሪጣንያ ምስ ሕብረት ኤውሮጳ ድሕሪ ምፍትሓ ምስ ኣውስትራልያን ኒውዚላንድን ሓድሽ ንግዳዊ ስምምዓት፣ ኣብ 2020 ድማ ምስ ጃፓን ናጻ ንግዳዊ ስምምዕ ከም ዝኸተመት ኣይርሳዕን። ጣሊባን ኣብ ኣፍጋኒስታን ንሰለስተ እንግሊዛውያን ኣሲሩ። ኣብ ኣፍጋኒስታን ዝሰርሕ ሓደ ሰብኣዊ ትካል ጣሊባን ንሰለስተ እንግሊዛውያን ኣብ ትሕቲ ቀይዲ ከም ዘእተወ ሓቢሩ። ፕሬዚደንት ናይቲ ገባር ሰናይ ማሕበር ስኮት ሪቻርድ ካብቶም እተኣስሩ ሰለስተ ሰባት እቲ ሓደ ኬቪን ኮርንዌልን ዝተባህለ ወዲ 53 ዓመት ተወላዲ ሚድልስብሮ ምዃኑ ሓቢሩ። ሪቻርድ ኬቪንን ካልኣዩን ብ11 ጥሪ እቲ ስሙ ዘይተጠቕሰ ሳልሳይ ሰብ ከኣ ኣብ ካልእ መዓልቲ ከም ዝተኣሰሩ ኣረጋጊጹ። ቤት ጽሕፈት ወጻኢ ጉዳያት ዓባይ ብሪጣንያ ነቶም ሰባት ንምርካብ ኣበርቲዑ ይሰርሕ ከም ዘሎ ገሊጹ ይርከብ። እቲ ፕሬዚዲየም ኔትወርክ ዝተባህለ ናይ ብሪጣንያ ገባር ሰናይ ማሕበር ብዓመጽ ወይ ብድኽነት ዝተጎድኡ ኣብ ቅልውላው ንዘለዉ ማሕበረሰባት ደገፍ ዝህብ ትካል እዩ። ሪቻርድ ሚስተር ኮልወርን ነቲ ማሕበር ወኪሉ ኣብ ስራሕ ግብረ ሰናይ ዝነጥፍ ሓኪም እቲ ስሙ ዘይተጠቕሰ ካልኣዩን ብሪጣንያውያን ክኾኑ እንከለዉ፣ እቲ ሳልሳይ ከኣ ኣፍጋናዊ እንግሊዛዊ እዩ። ብተወሳኺ ወግዓዊ ክሲ እኳ እንተዘይቀረበሎም፣ ብምኽንያት ናይ ኣጽዋር ላይሰንስ ፍቓድ እዮም ተታሒዞም። እቲ ሒዞምዎ ዝነበሩ ብረት ከኣ ፍቓድ ናይ ሚኒስትሪ ውሽጣዊ ጉዳያት ኣፍጋኒስታን ከም ዘለዎ ሓቢሩ። እቲ ዝተዋህበ ፍቓድ እንተጠፍአ እኳ ናይ ሰባት ብቑዕ ምስክርነት ቀሪቡ ይብሉ። ሳልሳይ ሰብ ከኣ 23 ዓመት ዝዕድሚኡ ካብ በርሚንግሃም ዝመጸ ማይልስ ሩትለጅስ ኣብ ነሓሰ 2021 ብኣባላት ሓይልታት ብሪጣንያ ካብ ኣፍጋኒስታን ዝወጸ እዩ። ንሱ ናብ ኣፍጋኒስታን ዝተመልሰ ናይ ጸልማት ንኩቱር ንቱሪዝማዊ ስሕበት ባህ ዝብሎ ዝብሎ እዩ። እዚ ተማሃራይ ላቭሮቮ ዩኒቨርሲቲ ናብ ሓደገኛ ሃገራት ብምጋሽን ኣብ ማሕበራዊ መራኸቢታት ብምልጣፍን ኣቓልቦ ስሒቡ እዩ። ቅድሚ ሕጂ ናይ ጸልማት ቱሪዝም ስለ ዝፈቱ ናብ ኣፍጋኒስታን ከም ዝገሸ ሓቢሩ። ንሱ ቅድሚ 2 ዓመት ካብታ ሃገር ብምውጽኡ እፎይታ ከም ዝረኸበ ሓቢሩ እዩ። ሪቻርድ እቶም ሰባት ብደሓን ተታሒዞም ክህልዉ ከም ዝኽእሉ ዘለዎ እምነት ገሊጹ። ንዝኾነ ይኹን መግረፍቲ ኮነ ካልእ ኣሉታዊ ኣተሓሕዛ ከቃልዑ እዮም ዝብል እምነት የብልናን ክብል ወሲኹ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።